ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት ዜናታት ሒዘ መፂአኩም ኣለኹ። መጀመርታ ግን ኣርእስተ ዜና። ኣገልግሎት ኢንተርነት ኣብ ኤርትራ ብዝሰፍሐን ብዝዓበየን መንገዲ ክካየድ ለበዋ ቀሪቡ። መጭወይትን ክትራንን ኣብ ትግራይ ይቕጽል ከም ዘሎ ተገሊጹ። ኢትዮጵያውያን ዝርከብዎም 38 ስደተኛታት ኣብ ባሕሪ የመን ሞይቶም፣ ኣስታት 100 ድማ ደሃዮም ጠፊኡ። ንኣሜሪካዊ ፖለቲካዊ ጽንሰ ሓሳብ ኣይፓክ ዝገልጽ መግለጽን ካልኦትን ሒዝና መፂናኩም ኣለና። ሰናይ ምክትታል። ኣገልግሎት ኢንተርነት ኣብ ኤርትራ ከመሓየሽ ለበዋታት ቀሪቡ። ኤርቴል ኣብ ሰዓታት ናይ ምሸት ኣገልግሎት ናይ ምሃብ ስጉምቲ ወሲዱ ኣሎ። እዚ ኤርቴል ኣብ ዞባታት ናይ ሰዓታት ምሸት ኣገልግሎት ንምሃብ ወሲድዎ ዘሎ ስጉምቲ ጽቡቕን ዝጥቀስ ስጉምቲ ንቕድሚት እኳ እንተኾነ ኣኻሊ ግን ኣይኮነን። በዚ መጠን ዋጋ ኣብ ዞባታት ኮነ ርሑቕ ገጠራት እቲ ክጥቀም ዝኽእል ወገን ኣዝዩ ውሑድን ርቡሕን ጥራይ እዩ። ንማለቱ ናብ ኣስመራ ኣገልግሎት ኢንተርነት ጸኒሑ ማለት እቲ ዘለዎ ቁሩብ ርኹብ እዩ ዝጥቀመሉ እምበር ኣበየናይ ዓድታት ከባቢ ኣስመራ ደኣ እሞ ኢንተርነት ተራእዩ። ስለዚ ኢንተርነት ሓበሬታን ፍልጠትን ጌርና እንተ ደኣ ተረዲእናዮ ዝበዝሕ ሓፋሽ ሕብረተሰብና ከም ኣገልግሎት ማይ፣ ትምህርቲ፣ ጥዕናን ካልኦት ኣካል ማሕበራዊ ፍትሒ ኮይኑ ተጠቃምነቱ ብርትዓዊ ዋጋ ክረጋገጽ ንላቦ። ንምዃኑ ኤርቴል እዚ ናይ ADSL ዕለቱ ዝሓለፈ ኣገባብ ዕደላ ኢንተርነት ምዃኑ ገምጊሙ ናብ ሞባይል ዳታ ድዩ ካልኦት ከም ቻይናን ሩስያን ዝኣመሰላ ሃገራት ዝጥቀመሉ ኣገባባት ክሰጋገር ይግብኦ። ብማዕሪኡ ድማ ዝርግሕኡ የረጋግጽ። መድሃኒት ዶ ላምስያ ሕማም ዓሶ ግቡእ ፍወስ ኣለዎ። እንተኾነ ካብ ሰብ ናብ ሰብ ንዝመሓላለፍ ሕማም ዓሶ ንምግታእ እውን ላምስያ ንጥቀም። ላምስያ ግን ካብ ኒን እንዳበላ ዋላ ሕማም ኣየኸትላ ዝናኸሳ ጣንጡ ንመከላኸሊ ጥራይ ኢኻ ትጥቀመሉ። ስለዚ ሰፊሕን ስሉጥን ኣገልግሎት ኢንተርነት ከምጽኦ ዝኽእል ሕማም ከም ዘሎ ኣሚንካ መድሃኒትን ላምስያን ምቕራብ ኣገዳሲ እዩ። ካብ ሕማም ዓሶ ፈሪሕካ ንህዝብኻ ኣብ ላምስያ ከተንብሮ እንተወሰንካ ኸኣ ብቕዓት ዶ ብኩራት እዩ? ንምዃኑ ጣንጡ ኣብ ዕቋር ማይ ከም ትራባሕ ፈሊጥካ ውሽጣዊ ሕመቓትካ ምፍዋስ እውን ኣገዳሲ ምዃኑ ክንጽዕት ዶ ይግባአናን? ኢንተርነት ኣለካ ማለት ፋይዳ ኣለካ ማለት ኣይኮነን። ሙሉእ ኣገልግሎት ኢንተርነት ሃልይዎም ፋይዳ ዘይብሎም ኣህዛብ ከም ዘለዉ ርሑቕ ከይከድካ ጎረባብትኻ ምፍታሽ ኣኻሊ እዩ። ጎረባብትና ብቑዕ ኢንተርነት ወይ ሞባይል ዳታ ነይርዎምን ኣለዎምን እዩ። እንተኾነ ካብ ትሕቲ ሃገራዊ ኣተሓሳስባ ኣይተናገፉን። ባህልትን ዓውድን ይኮሳተሩ ኣለዉ። ዝድነቕ ፍልጠት ኣይዓጠቑን፣ ብድኽነትን ዕሽነትን የሳቐዩ ኣለዉ። መዓልታዊ ነቲ ገዚፍን ኣገዳስን ክፋል ኢንተርነት ገዲፎም ኣብ ዘየድልዮም እዮም ዝውዕሉ። ከምቲ ጉልቡብ ምረቓ ዘሎ ጉልቡብ መርገም እውን ኣሎ። ስለዚ ሰፊሕን ስሉጥን ኢንተርነት ኣተኣታቲኻ ቅኑዕ ኣጠቓቕማን ዲሲፕሊንን ኢንተርነት ኣብ ሕብረተሰብካ እንተዘይኣስሪጽካ ዓሪብካ ኢኻ። ነዚ ክትትግብር ንባዕሉ ብዛዕባ ኢንተርነት ሓያል ኣፍልጦን ምቁጽጻርን የድልየካ። ከምዚ ናይ ቻይና ማለት እዩ። ከምቲ ኣብ ከባቢና ዘሎ ክቡር ማዕድናት ጸጋታት ምረቓ ምዃኑ ኣሚንና ብዝግባእ እንተዘየመሓዲርናዮ መርገም ዝቕየር ናይ ኢንተርነት ጸጋታት ድማ ከምኡ እዩ። ስለዚ ንኹሉ ነገር ብውናው ወይ ኮንሽስ ማይንድ ከነመሓድሮ ይግባእ። ዝሰፍሐ ክፋል ሕብረተሰብና ካብ ኢንተርነት ክግለል ፈጺሙ ቅቡል ኣይኮነን። ንእንዳ ኤርቴል እውን ኣብዚ ምትሕስሳብ የድሊ። ሰፊሕን ርትዓውን ኢንተርነት ሃልዩና ማዕሪኡ ግቡእ ኣጠቓቕማን ስርዓተ ቁጽጽርን እዚ መርበብ ሓበሬታ እንተዘይብልና እዚ እውን ዝኸፍአ ሓደጋ ማለት እዩ። መጭወይትን ክትራንን ኣብ ትግራይ ይቕጽል ከም ዘሎ ተገሊጹ። ኣብ ትግራይ ሰዓታት ሕላፍ እቶእቶ ኣይተኣወጀን። ብዙሓት ሰባት ግን ድሕሪ ሰዓት 6 ናይ ምሸት ካብ ቤቶም ምውጻእ ይገድፉ ኣለዉ። ሕሉፍ ሓሊፉ ብብረትን በላሕቲ ነገራትን መጥቃዕትን ጉሕለትን ዘጋጠሞም ሰባት ካብ ጎረባብቶም ሓገዝ ሓቲቶም ዝረድኦም ክሳብ ምስኣን ተበጺሑ ኣሎ። ብዙሓት ሰባት ድማ በቲ ኣብታ ክልል ዝቕጽል ዘሎ መጭወይቲ ዜጋታትን ስደተኛታትን ዘጋጥም ዘሎ ቅትለትን መጥቃዕቲ ኸራሩን እምብዛ ተሻቒሎም ከም ዘለዉ ይገልጹ ኣለዉ። ቢቢሲ ኣብቲ ክልል ዓሲሉ ንዘሎ ሻቕሎት ጭውያን ክትራንን ከጽንዕ ንንውሕ ዝበለ ሓበሬታ ክእክብን ንሓያሎ ሰባት ከዘራርብ ጸኒሑ ኣሎ። ብዛዕባ እዚ ጉዳይ ካብ ዝምልከቶም ሰበ ስልጣን ፖሊስ ኮሚሽን ትግራይ ኮነ ሓለፍቲ ሰላምን ጸጥታን እቲ ክልል ሓበሬታ ንምርካብ ዝተኻየደ ጻዕሪ ግን ኣይሰመረን። እዚ ዛንታ እዚ ኣብ ሓሙሽተ ከተማታት ትግራይ ናይ ዝነብሩ 12 ሰባትን ስድራ ግዳያት ጭውያን ዝምታን ዝኾኑ ውልቀ ሰባትን ምስክርነት ዘካተተ እዩ። ንባዕሉ ሰዓት እቶእቶ ዝኣወጀ ሕብረተሰብ ኣብ ዝቐረበ እዋን ኣብ ማሕበራዊ ሚድያታት ዓይንኹም ይብራህ ዝብል ምሕጽንታ ዘሰነዩ ናይ ዝጠፍኡ ኣባላት ስድራ ሓገዝ ዝሓትት መልእኽትታት ምርኣይ ልሙድ ኮይኑ ኣሎ። እዚኦም ካብ ትሕቲ ዕድመ ክሳብ ኣባጽሕ ዝርከቦም መብዛሕትኦም ህጻናትን ደቂ ኣንስትዮን ክኾኑ እንከለዉ፣ ኣካላት ጸጥታን ምምሕዳርን እቲ ክልል ግን ነቲ ሓበሬታ ምርኩስ ገይሮም ዝግባእ ምክትታል ኣይገብሩን እዮም ዝብል ቅሬታ ከም ዘሎ እቶም ወሃብቲ ርእይቶ ይዛረቡ። ሚልዮን ተኽላይ ክሳብ ሕጂ ብዛዕባ እታ ንልዕሊ ክልተ ኣዋርሕ ዝተጨወት ጓል 16 ዓመት ሓፍታ ትሻቐል፣ ካብ ገዝኣ ንምውጻእ ትስከፍን ሰባት ንምእማን ትጽገምን ኣላ። እዛ ግዳይ ኣብ ዝሓለፈ ወርሒ መጋቢት 2016 ዓመተ ምህረት ግእዝ ናብ ቤት ትምህርቲ ቋንቋ እንግሊዝ ኢላ ምስ ከደት ክሳብ ሕጂ እትርከበሉ ኣድራሻ ኮነ መንነት ናይቶም ጨውዮማ ከይኮኑ ዝስጋእ ውልቀ ሰባት ከም ዘይፍለጥን ስድራ ይገልጹ። ፖሊስ ብዝከኣለኒ ይሰርሕ ኣለኹ፣ ግን ምንጪ ኣይረኸብኩን ከም ዝብል እትሕብር ሚልዮን፣ ዝኾነ ኣሰር ስለ ዘይተረኽበ እቶም ግዳያት ንኻልእ ጎድናዊ ሳዕቤናት ይቃልዑ ከም ዘለውን ስግኣት መጨወይቲ ናብ ንኣሽቱ ኣሕዋታ ከም ዝሰገረን ጠቒሳ። ንበይነይ ክንቀሳቐስ ይሰግእ እየ፣ ኣሕዋተይ ካብ ገዛ ክወጻ ኣይደልየንን። ኣብ መንገዲ እትሪኦ ሰብ ኩሉ ሕማቕ ዝሓስበልካ እዩ ዝመስለካ ብምባል ኣዝዩ ልዑል ስግኣት ድሕነት ከም ዘሎ እያ ትዛረብ ዘላ። ተምሃሪት ማህሌት ደሃያ ካብ ዝጠፍኣሉ እዋን ናብ ስድራ ቴሌፎን ብምድዋል ንኽትፍታሕ 3 ሚልዮን ብር ክኸፍሉ ከም ዝተነግሮም ኣብቲ እዋን ስድራ ቤት ንቢቢሲ ሓቢሮም ነይሮም። ሓላፊ ጸጥታ ከተማ ዓድዋ ኣቶ ተስፋይ ገብረ ዮሃንስ ኣብ ዝሓለፈ ሰሙን ንማዕከናት ዜና እቲ ክልል ኣብ ዝሃቦ ቃል፣ ፖሊስ እታ ከተማ ንጥርጡራት ኣብ ቀይዲ ኣእትዩ እኳ እንተሃለወ፣ ክሳብ ሕጂ ግን ናይ ማህሌት ደሃይ ከም ዘይብሉ ተዛሪቡ ነይሩ። እዚ ኣብ ልዕሊ እዛ ህጻን ዝበጽሐ ሓደጋ ኣብ ውሽጢ እታ ካብ ዓድዋ ብኣስታት 15 ኪሎ ሜትር ርሒቓ ትርከብ ከተማ ኣኽሱም ቀሊል ዘይበሃል ሻቕሎት ፈጢሩ ከም ዘሎ ነበርቲ እታ ከተማ ንቢቢሲ ኣብ ዝሃብዎ ሓበሬታ ገሊጾም ኣለዉ። ክሳብ ሕጂ ኣብታ ከተማ ከም ክትራን ዝበሉ ጸገማት ዘብጽሕዎ ማሕበራዊ ቅልውላው ክብድሆም ከም ዝጸንሐ ዝገልጹ እዞም ነበርቲ፣ ብውሕዱ ኣብ ሰሙን ተኸቲረ ዝብል ካብ ሓደ ክሳብ ክልተ ሰባት ኣይሰኣንን እዩ ይብሉ። ድሕሪ ሰዓት 6 ናይ ምሸት ከም ድላይካ ክትንቀሳቐስ፣ ኣንጊህካ ንቤተ ክርስቲያን ክትከይድ፣ ገንዘብ ሒዝካ ካብ ቦታ ናብ ቦታ ክትንቀሳቐስ ኣይትኽእልን። እታ ኣማራጺት ሰዓታት እቶ እቶ ከም ዝተኣወጀልካ ብግዜ ናብ ገዛኻ ምእታው እያ ይብል መምህር ሙሉ ተጠምቀ ዝተባህለ ነባሪ። እዚ ቁጠባዊ፣ ጥዕናውን ፖለቲካውን ጸገማት ሒዙ ይመጽእ እዩ ዝበለ መምህር ሙሉ፣ ብፍላይ ኣብቲ ክልል ዝፍጸሙ ዘለዉ ገበናት መጭወይትን ካልእን ኣብ ልዕሊ ሰላማውያን ሰባት ስነ ኣእምሮኣዊ ቃንዛን ቁጠባዊ ብድሆታትን ይፈጥሩ ኣለዉ ክብል ኣረዲኡ። ጭውያ ኣጋጢሙ ክበሃል እንከሎ ኣእምሮኻ ኣይቀስንን፣ ደቀይ ይኹኑ ድንጉይ እንተኢሎም መንፈሰይ እዩ ዝርበሽ፣ በዛ ኣብ ዓድዋ ዝጠፍአት ቆልዓ ዝደቀሰ ሰብ የለን ይብል። ቢቢሲ ካብ ከተማ መቐለ ዘዘራረቦም ገለ ነበርቲ ኣብ ልዕሊ መሓዙቶም፣ መሳርሕቶምን ጎረባብቶምን ብኻራን በሊሕ ነገራትን ኣካላዊ መጉዳእትን ሞትን ዘኸትል ፈተነታት ክትራን ከም ዝተዓዘቡ ይሕብሩ። ዝበዝሕ ግዜኣ ማሕበራዊ ኣገልግሎት እተሕልፍ መንእሰይ ብርኽቲ ሃይለ ኣብ ዝሓለፈ ረቡዕ ናብ ሆስፒታል ሕሙም ክትበጽሕ ኣብ ዝኸደትሉ እውን ብኸተርቲ መጉዳእቲ ዝበጽሖ ሰብ ከም ዝጸንሓ ትዛረብ። እቲ ሰብ ኣስታት 50,000 ከም ዝተሰርቀ፣ ንሕክምና ድማ ክሳብ ልዕሊ 70,000 ብር ከም ዘውጸ ነጊሮምኒ። ንብረትካ ምስራቑ ጥራይ ዘይኮነስ ሕክምና ዝሓቶ ወጻኢታት እውን ብዙሕ እዩ። እዚ ብኹሉ መዳዩ ንህይወትካ ዘናግዕ እዩ ኢላ። ካልእ ጸጋይ ዝተባህለ ነባሪ ብወገኑ ኣብታ ከተማ ኣዝዩ ልዑል ክፍተት ጸጥታ ከም ዘሎ ብምግላጽ፣ መልክዕ ለበዳ ኢሉ ዝገለጾ ክትራንን ካልኦት ተዛመድቲ ጸገማት ጸጥታን ከም ዘጋጠሙ ተዛሪቡ። ካብዚ ብዝብገስ መብዛሕትኡ ሰብ ድሕሪ ሰዓት 6 ናይ ኣጋ ምሸት ናብ ገዝኡ ከም ዝጎየ ሓቢሩ። እቲ ሕብረተሰብ ንርእሱ ዳርጋ እቶ እቶ እዩ ዝውስን ዘሎ ማለት እዩ። ምኽንያቱ ዝኾነ ጉድኣት በጺሕካ እውን ዝወሓሰካ የለን። ሓደ መሳርሕተይ ሰዓት 5 ናብ ገዝኡ ክኸይድ እንከሎ ኣርባዕተ ሰባት ኣብ መንገዲ ጸኒሖም ሃሪሞሞ። መይቱ ኢሎም ድማ ናብ ሽቓቕ ኣጸጊዖም ገዲፎሞ ከይዶም ኢሉ። ሰባት ኣብ ቀይዲ ኣትዮም እኳ እንተነበሩ ብ20,000 ብር ብዋሕስ ከም ዝወጹ ግን ሓቢሩ። ኢትዮጵያውያን ዝርከብዎም 38 ስደተኛታት ኣብ ባሕሪ የመን ሞይቶም፣ ኣስታት 100 ድማ ደሃዮም ጠፊኡ። ኣብ ገማግም ባሕሪ የመን ጃልባ ብምጥሓላ ብውሕዱ ካብ ሃገራት ቀርኒ ኣፍሪቃ ዝተሰደዱ 38 ሰባት ከም ዝሞቱ ሰብ መዚ እቲ ከባቢ ገሊጾም። እታ ኣስታት 200 ሰባት ጽዒና ዝነበረት ጃልባ ብሰንኪ ብርቱዕ ንፋስ ከም ዝጠሓለት ካብቲ ሓደጋ ዝደሓኑ ሰባት ሓቢሮም። ክሳብ ሕጂ ደሃዮም ዝጠፍኡ ኣስታት 100 ሰባት ንምርካብ ጻዕሪ ይግበር ኣሎ። ኣብ ምብራቕ ዓደን ኣብ ዝርከብ ሩዱም ዝርከቡ ሰበ ስልጣን እቲ ከባቢ፣ እቶም ኣብታ ጃልባ ዝነበሩ ስደተኛታት መብዛሕትኦም ኢትዮጵያውያን ስደተኛታት ከም ዝኾኑ ሓቢሮም። ብኣሽሓት ዝቑጸሩ ናብ ሃገራት ወሽመጥ ዓረብ ዝስደዱ ኢትዮጵያውያን ንየመን ከም መሰጋገሪ ከም ዝጥቀሙላ ይንገር። ዳይሬክተር ምምሕዳር ሩዱም ሃዲ ኣልኩርማ ንማዕከን ዜና ሮይተርስ ኣብ ዝሃቦ ሓበሬታ፣ እታ ጃልባ ናብ ገምገም ባሕሪ ቅድሚ ምብጻሓ ከም ዝጠሓለት ሓቢሩ። ገፈፍቲ ዓሳን ነበርትን ካብቶም ስደተኛታት 78 ከድሕኑ ክኢሎም። ኣብ ሓንቲ ጃልባ ምስኦም ዝነበሩ ኣስታት 100 ካልኦት ከም ዝጠፍኡ ድማ ሓቢሮም ኢሎም። ወሲኹ፣ እቲ ናይ ምድላይ ስራሕ ሕጂ እውን ይቕጽል ኣሎ ብምባል ብዛዕባ እቲ ሓደጋ ንሕቡራት ሃገራት ከም ዘፍለጡ እውን ገሊጹ። መሰረት ጸብጻብ ሕቡራት ሃገራት፣ ኣብ ዝሓለፈ ዓመት ካብ ሃገራት ቀርኒ ኣፍሪቃ ዝተሰደዱ 97,000 ስደተኛታት ናብ የመን ኣትዮም። ኣብ የመን ዋላ እውን ንኲናትን ዕጡቓት ሑቲ ኣብ ልዕሊ መርኸብ ቀይሕ ባሕሪ ዝፍጽምዎ መጥቃዕቲ እንተቐጸለን፣ ናብ ሃገራት ማእከላይ ምብራቕ ክኣትዉ ዝብገሱ ስደተኛታት ብየመን ከቋርጹ ካብ ምፍታን ንደሓር ኣይብሉን ዘለዉ። ንኣይፓክ ዕሉል ናይ ኣሜሪካ ጽንጸ ፖለቲካ ሓሳብ ኣመልኪቱ ዝወፀ ሓድሽን እዋናውን መግለጺ። ኣብ ኣሜሪካ ዝመደበሩ ሓደ ዕሉል ኣይፓክ ዝበሃል እምበረ መጠን ብዙሕ ሃብቲ ዘኻዕበት እሞ ናይዛ እስራኤል ወላዲኣ ምዃኑ ዝንገረሉ ዕሉል ገዛ ናይ ኣሜሪካ ጽንሰ ፖለቲካ እዩ። እወ፣ ብዘይ ናይዚ ማሕበር ባርኾትን ጉንዖትን ዝኾነ ይኹን ፖለቲከኛ ዲሞክራት ይኹን ሪፓብሊካን ንጽል ስጉሚ ክኸይድ ኣይክእልን። ሰነተራት ይኹኑ ዓበይቲ ኣባላት ኮንግረስ ብምሎም ሕሱባት ናይዚ ማሕበር ስለ ዝኾኑ እንታይ ይብሉን ይገብሩን ዝቆጻጸሮም ናይ እስራኤል ጸዋይ ምስኦም ልሕግ እዩ ዝንቀሳቐስ። ሰነተራት ከምቲ ስሞም ወከልቲ ህዝቢ ኣሜሪካ እዮም። ይኹን እምበር ንሶም ዘሳስይዎ ኣጀንዳ 90 ሚእታዊት ብኣይፓክ ዝወሃቦም ትእዛዛት እዩ። እቲ ዘገርም ድማ ብዘይ ፍቓድ ናይ ኣይፓክ ብጭቕ ኢሎም እውን ኣይዛረብን እዮም፣ እንተተወጢጦም ከይተረፈ። ኣይፓከይ ደገ ወፂኣ ዶ ክምለስ ክሳብ ምባል ዝበጽሑ ናይዚ ሎሚ ተዓሰብቲ ዝኾኑ ሰነተራት ምህላዎም እውን ተበጺሑ ኣሎ። ቀቅድሚ እዚ ሕጂ ኣብ ዩክሬን ዝካየድ ዘሎ ኲናት ኣብታ ሃገር ብውጥን ክስርሐሎም ካብ ዝጸንሑ እሞ ምስ ምእታው ሩስያውያን ዝተቓልዑን ንዓለም ካብ ዘስደመሙን እቲ ሓደ ንሰባት ምስ ሰባት ወይ ድማ ምስ ካልኦት ፍጡራት ንምድቓል ዝሰርሕ ላቦራቶሪ በብዓይነቱ ቫይረሳትን ሕማማትን መስሪሑ ዝፍትን ቤተ ምርምራት ከታኹሉ ደቂ ሰባትን ዕለታዊ ምግቦምን ምስሎምን ዓይነቶምን ብምሉእ ክቕየር ቢልዮናት ዶላራት ፈሲስዎ ዝተሳኽተተ እቶናት እዩ። ሕጂ ድማ ኢደ ሎቢ ኣይፓክ ዝኾነ ሴኔተር ሊንድሴይ ግራሃም ይነግረና ከም ዘሎ ምኽንያት ምትእትታው ሃገራት ምዕራብ ኣብ ዩክሬን እቲ ኣብ ከርሲ ናይዚ ሃገር ዘሎ ብዓሰርተታት ትሪልዮናት ዶላር ዝትመን ማዕድናት ሩስያን ቻይናን ከይቆጻጸሮ ንኽልቲአን ንምርሓቕን ዝዓለመ እዩ ዝብል ሰዓል የንኳሐላ ኣሎ። ብዝኾነ ናይ ህዝቢ ሮማንያ ባህላዊት መዝሙር ሰሪቑ ሃገራዊት መዝሙር ናይ እስራኤል ክትከውን ዝጀመረ፣ ሕጂ ድማ ኣብ ውሽጢ ሃገረ ሮማንያ ባዕላ ሚልዮናት እስራኤላውያን ስድራ ቤታት ንምቕባል ልዕሊ 3 ሚልዮን ኣባይቲ ብሕቡእ ገዚኡ ንእንተታት ዝሓዘ ንሱ እቲ ኣብ ላዕሊ ዝተጠቕሰ ማሕበር እዩ። ኣብ ቃዛ ዝፍጸም ዘሎ ህርቂት ኣርሚምዎ ዓገብ ትብል ሓንቲ ምዕራባዊት ሃገር የላን። ሰብኣዊ መሰል ንጣበቕ ኢና በሃልቲ ሓሽከር ትካላቱን ብምልኦም ጥርቅም ዝበላ ትእዛዛት ካብቲ ዝበልናዮ ማሕበር ዝቕበላ መጋበርያ ናይ ጭፍለቓ ብቐንዱ ስለ ዝኾናን እዩ። ኣኽተቡታዊ መሓውራት ኣይፓክን ዘኸትልዎ ዘለዉ ዘይጽገን ዕንወትን ዘርዚርካ ዘይውድኡ ሽርሕታትን ድዩ ዘለዎ ብኣፍ መን ይዛረቡን ብኢድ መን ከ ይድክሩ ኣለዉ ዝብል ግና ብኣዝዩ ቁጡብ መልክዕ እዩ ዝንቀሳቐስ ዘሎ። እምበርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።